ሬድዮ ኤረና፣ ናጻ ድምጺ ኤርትራውያን። ሰላም ክቡራት ሰማዕቲ፣ ሎሚ ሰሉስ 9 ሚያዝያ 2024 እዩ። ምክትታልኩም እናዓደምኩ ዕለታዊ ዜና ክቐድመልኩም እየ። ኣርእስታቱ እንሆ። ሬድዮ ኤረና፣ ናጻ ድምጺ ኤርትራውያን። ኢትዮጵያ 1.7 ቢልዮን ዶላር ለቓሕ ካብ ባንኪ ዓለም ተፈቒዱላ። ሱዳን ኣብ ዝቕጽል ዘሎ ግጭት ኣብ ሓንቲ ቁሸት 28 ሰባት ተቐቲሎም። ሑቲ ኣብ 72 ሰዓታት ኣብ ቀይሕ ባሕሪ ሓያሎ መራኽብ ከም ዘጥቅዐ ገሊጹ። ዜና ብዝርዝር። ኢትዮጵያ 1.7 ቢልዮን ዶላር ልቓሕ ካብ ባንኪ ዓለም ከም ዝተፈቐደላ ሚኒስተር ፋይናንስ እታ ሃገር ኣፍሊጡ። እቲ ልቓሕ ኣብ ቀረብ ኣገልግሎታት ኤሌክትሪሲቲን ማይን፣ መግብታት ኣብ ምብጽጻሕ ዘቀላጥፍ ምህናጽ ጽርግያታት ኣብ ገጠራትን ዘጠቓለለ ምዃኑ ተገሊጹ። እቲ ብትሑት ወለድ ንዓሰርታት ዓመታት ዝጸንሕ ልቓሕ ንገለ ክፋል ዓበይቲ ፕሮጀክታት እታ ሃገር ክምውል ምዃኑ እኳ እንተተጠቕሰ፣ ነቲ መንግስቲ ኢትዮጵያ ኣብዚ እዋን እዚ ገጢምዎ ዘሎ ዋሕዲ ናይ ወጻኢ ሸርፊ ግን ዘጠቓለለ ከም ዘይኮነ እዩ ተመልኪቱ። እቲ መንግስቲ ካብ ግዜ ናብ ግዜ ንዘንቆልቁል ዘሎ ቁጠባ፣ ዝቕባበ ባጤራን ዋሕዲ ናይ ወጻኢ ሸርፍታትን መሕወኢ ዝኾኖ ፊናንሳዊ ሓገዝ ይሓትት እኳ እንተሎ፣ ባንኪ ዓለምን ኣህጉራዊ ማዕከን ገንዘብን ዛጊት እወታዊ ምላሽ ከም ዘይሃብዎ ይፍለጥ። ኣብ ሱዳን ኣብ መንጎ ሰራዊት መንግስትን ፈጣን ሓይልታትን ኣብ ዝቕጽል ዘሎ ግጭት ብቐዳም 6 ሚያዝያ ኣብ ሓንቲ ቁሸት 28 ሰላማውያን ሰባት ከም ዝተቐትሉ ንኮሚቴ ሓካይም ብምጥቃስ ኣረብ ኒውስ ሓቢሩ። እቲ ግጭት 150 ኪሎ ሜተር ንደቡብ ካብ ከተማ ካርቱም ርሒቓ ኣብ ትርከብ ኡም ዕዳም ኣብ ዝተባህለት ቁሸት ከም ዝተኻየደ ዝሓበረ መግለጺ ኮሚቴ ሓካይም፣ ነቲ ጃምላዊ ቅትለት ኢሉ ዝጠቐሶ ሞት ሰላማውያን ሰባት ፈጣን ሓይልታት ከም ዝፈጸምዎ ወቒሱ። ሰራዊት ሱዳን ኣብ ትሕቲ ፈጣን ሓይልታት ንዝጸንሐ ከባቢታት ካርቱም ደጊሙ ኣብ ዝቆጻጸረሉ ዘሎ እዋን፣ ኣብ ከባቢ እታ ከተማ ኣብ ዝርከብ ቁሸታት ግጭት እናዘየደ ይመጽእ ከም ዘሎ እዩ ዝሕበር። ሱዳን ኣብ 15 ሚያዝያ 2023 ኲናት ክልተ ወተሃደራውያን ሓይልታት ካብ ዝውላዕ ንደሓር፣ ዛጊት ኣስታት 8.5 ሚልዮን ህዝቢ ካብ መነባብርኡ ተመዛቢሉ ኣሎ። ብሰንኪ እቲ ግጭት ናይ ዝተቐትሉ ብዝሒ ሰላማውያን ሰባት ብንጹር ዝፍለጥ እኳ እንተዘይኮነ፣ ልዕሊ 15,000 ከም ዝበጽሕ ዝተፈላለዩ ጸብጻባት የመልክቱ። ኣብ ርእሲ እዚ፣ ኣብታ ሃገር ምስቲ ኲናት ተተሓሒዙ ከም ስእነት መግብታትን መድሃኒታትን ዝኣመሰለ ከቢድ ሰብኣዊ ቅልውላው ተኸሲቱ ከም ዘሎ ይግለጽ። ሑቲ ኣብዘን ዝሓለፋ 72 ሰዓታት ብቀይሕ ባሕሪ ኣብ ልዕሊ ዝመላለሳ ዝነበራ ሓያሎ መራኽብ መጥቃዕቲ ከም ዝፈጸመ ገሊጹ። ኣፈኛ ሑቲ ያሕያ ሳሪዕ ብቴሌቪዥን ኣብ ዘመሓላለፎ መልእኽቲ፣ ናብ ቀይሕ ባሕሪ ብዝወንጨፎ ሚሳይላት ናይ ኣሜሪካ፣ ብሪጣንያን እስራኤልን ዝኾና ናይ ንግድን ኲናትን መራኽብ ዒላማ ከም ዝገበሩ ጠቒሱ። ኣቐዲሙ ኣብ ጸጥታን ድሕነትን መራኽብ ዘተኩር ኣምብረይ ዝተባህለ ትካል ብሪጣንያ ብ8 ሚያዝያ ኣብ ቀይሕ ባሕሪ ካብ ሓንቲ መጥቃዕቲ ዝወረዳ መርከብ መልእኽቲ ከም ዝበጽሖ ኣመልኪቱ እዩ። እቲ ትካል መራኽብ ካብቲ ደብዳብ ዝካየደሉ ዘሎ ክሊ ማይ ርሒቐን ክመላለሳ እውን መኺሩ። ኣሜሪካን ብሪጣንያን ብዛዕባ እቲ ብሑቲ ዝተፈጸመ መጥቃዕቲ ብዝምልከት መግለጺ ኣይሃባሉን። ሑቲ ክልተ መራኽባ ከም ዘጥቅዓላ ዝገለጻ እስራኤል እውን ብተመሳሳሊ መግለጺ ኣይሃበትን። ኣሜሪካን ብሪጣንያን ነቲ ብቀይሕ ባሕሪ ንዝካየድ ንግዳዊ ልውውጥ ጸቕጢ ፈጢሩ ዘሎ ሑቲ ጽዑቕ ደብዳባት የካይዳሉ እኳ እንተለዋ፣ ኣብ ልዕሊ መራኽብ መጥቃዕታት ካብ ምክያድ ግና ክገትኦ ኣይከኣላን። ክቡራት ሰማዕቲ፣ ዜና ተዛዚሙ ኣሎ።